ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም። ደሓን ዶ ኣለኹም? ሎም መዓልቲ ሓወይ ዳንኤል ሃብተይ ሒዘዮ መጺአ ኣለኹ። ሓወይ ዳንኤል ብዛዕባ ማኔጅመንት ወይ ድማ ምሕደራ ዝብል ትምህርትታት ዝምህሮ ስለ ዘሎ፣ ንሓዳርና ክጠቅም፣ ንባዕልና ክጠቕመና፣ ንባዕልና ከመይ ጌርና ከም ነመሓድር ክንፈልጥ፣ ቤተ ክርስቲያን ከመይ ነመሓድር ንክንፈልጥ ገለ ነገራት ክምህረና ምእንቲ ጸዊዐዮ ኣለኹ። ሓወይ ዳኒ፣ እንቋዕ ደሓን መጻኻ። ከምዚ ኢልና ድማ ቃለ መሕትት ገብረልካ ፍቓደኛ ስለ ዝኾንካ ከመስግነካ ደሊ። ብዛዕባ እታ ጆሴፍ ሊደርሺፕ ኣካደሚ ኢልካ ትጎየላ ዘለኻ ዕዮ ገለ ክትነግረና እየ ደሊ። እዚ ከመይ ጌርካ ጀሚርካዮ? እንታይ እዩ ዕላምኡ? ሓጺር ጌርካ ተትነግረና ከመይ ደስ ይብለኒ። ጆሴፍ ሊደርሺፕ ኣካደሚ ዝተጀመረሉ ዕላማ ኣብቲ ዝሓለፈ 13 ዓመት ምዞም እንግሊዛውያን ኣሕዋትና ኢሊም ፔንቴኮስታል ሃደርስፊልድ ዝበሃል ክሰርሕ ምስ ጀመርኩ፣ ኣብኣቶም ዝርኢኽዎ ሓደ ሓደ ኣዝዩ ዘገርም ነገራት ነይሩ ማለት እዩ። ንኣብነት ሓቢርካ ብጉጅለ ወይ ከዓ ቲም ወርክ ከመይ ከም ትሰርሕ ማለት እዩ። ኣብ ንሓድሕዶም ዘለዎ ሃርሞኒ፣ ምግጥጣም፣ ንሓድሕዶም ዘለዎም ንሓንቲ ፕሮጀክት ካብ ኢንሰፕሽን ጀሚሩ ክሳብ ኣፈጻጽማ ምስ ርኢኽዎ ብጣዕሚ ተገሪሙ ማለት እዩ። ስለዚ እዚ ነገር እዚ ንዓና ከም ኤርትራውያን እውን የድልየና እዩ ኢለ ሓሲበ ማለት እዩ። ምኽንያቱ ኣብ ዝሓለፈ 13 ዓመታት ክርእዮ ከለኹ ሓንቲ መዓልቲ እኳ ኢድ ተነጻጺጎም ኣይፈልጡን፣ ተጸራሪፎም እውን ኣይፈልጡን፣ ዲስሪስፔክት ተገባቢሮም ኣይፈልጡን ማለት እዩ። ስለዚ ኣብ ነፍሲ ወከፍ ኣኼባ ኣብ ዝርእዮ ኩሉ ኣዝየ ይግረም ማለት እዩ። እሞ እቲ ኣካይዶም ድማ ዘገርም ነገር እዩ ማለት እዩ። ከምዚ ብዙሕ ዝጽልዩ ይኮኑን፣ ብዙሕ ዝግስጹ ወዘተረፈ ገለ ይኮኑን። እንታይ ዳ እዮም? ሲምፕሊ ናይ ፕሪንሲፕል ሰባት እዮም ማለት እዩ። ስለዚ ለካ ቤተ ክርስቲያን ምሕደራ የድልያ እዩ። ንምሕደራ ዝተማሃሩ ሊደርሺፕ ድማ የድልይዋ እዮም። ምኽንያቱ ቤተ ክርስቲያን ኦርጋናይዜሽን እውን እያ ማለት እዩ። ንብረት ኣሎ፣ ሰብ ኣሎ፣ ግዜ ኣሎ፣ ወዘተረፈ ኣሎ። ነዚ ኩሉ ክገብር ዝኽእል ግን ክእለትን ምሕደራን የድሊ። መንፈሳውነት ጥራይ ደይኮነ ዘድሊ ሲ፣ መንፈሳውነት ክንብል ከለና እቲ ኣክቲቪቲስ ማለት እዩ፣ ምጽላይ፣ ምንባብ ወዘተረፈ ገለ ጥራይ ደይኮነ ዘድሊ ሲ፣ ምሕደራ ክእለትን ባህርያትን የድሊ እዩ። ስለዚ እዚ ምስ ርኤኹ ኣነ ወለይ እዚ እንዲ ደኣ ጎዲልና ዘሎ ኢለ ንርእሰይ ኢንቨስት ገይረ ኣብኡ፣ ንኻልኦት ድማ ክመሃሩሉ ዝኽእሉ ባይታ ክፈጥር ኣለኒ ኢለ እዚ ጆሴፍ ሊደርሺፕ ኣካደሚ ዝበሃል ጀሚረ። እቲ ጆሴፍ ሊደርሺፕ ኣካደሚ፣ እታ ዮሴፍ ትብል ቃል፣ ኣብ ሱዳን ከለና ሓደ ካብዞም ብህይወት ተኣሲሩ ዘሎ ክሳዕ ሕጂ፣ ዶክተር ክፍሉ ገብረ መስቀል፣ ኩላትና እንፈትዎን እነኽብሮን፣ ንስኻትኩም ዮሴፋት ኢኹም ኢሉና ማለት እዩ። ስለዚ ናይ ዮሴፍ ታሪኽ ድማ ኣዝዩ ገሪሙኒ ማለት እዩ። ምኽንያቱ ዮሴፍ ብርግጽ ተሰጒጉ፣ ተሰዲዱ፣ ተጓዒዙ፣ ደሓር ድማ ሰልጢኑ፣ እቲ ኣምላኽ ኣብ ውሽጡ ዘቐመጦ ነገር ማለት እዩ። ድሕሪኡ ድማ ንርእሱን ንኻልኦትን ድማ ንበረኸት ኮይኑ። ዮሴፍ ዝብል ቃል ባዕሉ እግዚኣብሔር የብዝሕ፣ የዕቢ፣ የራብሕ ማለት እዩ። ስለዚ ኣነ ካልኦት እውን ኩላትና እንኮላይ ንስኻ እውን ዮሴፋት ኢና። እንታይ ማለት እዩ? ብዝተፈላለየ መንገዲ ካብ ዓድና ወፂና ኣለና። ግን ንህዝብና በቲ ዘለና ዘበለ ኩሉ እንረድኣሉ መንገዲ ክንሓስብ ከለና እሱ ዮሴፋት እዩ ዘብል ነገር እዩ እሞ፣ ኣሕፅር ኣቢለ እዚ እዩ። ካብኡ ውሽጢ ክትሓተኒ ትኽእል ኢኻ እንድሕር ደኣ ዘይበርሃ። ስለዚ ንስኻ ንክልቲኡ፣ ነቶም ናይ እንግሊዛውያን እውን ነቲ ናይ ሓበሻና ናይ ኤርትራውያን እውን ቤተክርስትያን ፓስተር ኮይንካ ኣገልጊልካ ኢኻ። እስኪ ንክልቲኡ ርኢኻስ ገለ ዝረኣኻዮ ፍልልይ ንገረና። ኣብ ኩሉ ዘይክኸውን ይኽእል እዩ። ኣብታ ኣነ ዘለኹዋ ቤተክርስትያን ግን ዝሓለፈ 13 ዓመት ዝነበርኩሉ ስለ ዝኾንኩ ምስክር እየ ማለት እዩ። ዝርኤኽዎ፣ ዝሰማዕኽዎ፣ ምስኣቶም ዝተዋሳእኽዎ ክዛረብ ከለኹ እቲ ምሕደርኦም ዘገርም እዩ ማለት እዩ። እንታይ ማለት እዩ? ቅድም ሬስፖንሲቢሊቲ ዘለዎም ሰባት እዮም። ሓላፍነት፣ ሓላፍቲ ደይኮኑሲ ሓላፍነታውያን እዮም። ኣብ መንጎ ሓላፍን ሓላፍነታውን ብዙሕ ፍልልይ ዘሎ። መብዛሕትኡ ሰብ ሓላፊ ይኸውን ዝደሊ እምበር ሓላፍነታዊ ኣይኮነን። ስለዚ ነታ ዝተሰከምዋ ጾር ሓላፍነታውያን እዮም። ኣብ ሰዓቶም ይመጹ፣ እታ ግብእቶም ይፈልጡ፣ ካብታ ናቶም ባውንድሪ ድማ ኣይወጹን እዮም ማለት እዩ። መን እዩ ዝመርሖም ዘሎ ይፈልጡ፣ ክሳዕ ክንደይ ናቶም ኣበርክቶኦም ድማ እጃሞም ድማ ይፈልጡ ማለት እዩ። ስለዚ እዚ ዓቢ ክእለት እዩ፣ ባይ ዘ ወይ። ሚዛን ምሕላው ዓቢ ክእለት እዩ ማለት እዩ። ኣይ ቲንክ ኣብቲ ናትና ክርእዮ ከለኹ፣ ዋላ እቲ እተመርጸን እቶም ዝመርጹን ሓላፊ ክኾኑ ዳ እዮም ዝደልዩ እምበር ሓላፍነታውያን ኣይኮኑን መብዛሕትኡ ግዜ ክሪኦ ከለኹ ማለት እዩ። ስለዚ ኣብቲ ስራሕ ምክፍፋል ድማ ሕውስውስ ኢሉ ትርእዮ ማለት እዩ። መራሒ ማለት ግን it doesn't mean that ሓላፊ ማለት ኣይኮነን፣ ሓላፍነታዊ ምዃን ማለት እዩ። እዚ ኣነጺሮም ስለ ዝፈልጡ ምዕሩይ ዝኾነ ምሕደራ ኣለዎም፣ ምዕሩይ ዝኾነ ናብራ። ስለዚ ኣብ ኣኼባ ክእከቡ ከለዉ ንኣብነት ሓጺርን ንጹርን እዮም ዝዛረቡ። ፌመስ ኣበሃህላ ኣላ ኣብዚ ናይ ትግርኛ ሕጂ ዝፈለጥኩዋ እዩ። ብጣዕሚ ከዓ ሓበሻ ሲ መዓስ እዮም ዝጅምሩ ይበሃል፣ ኩሎም ምስ ተኣከቡ፣ መዓስ ከይውድኡ ኩሎም ምስ ተዛረቡ ይበሃል። ኩሉ ሰብ ዘዝሃቦ ዘረባ እንድሕር ወዲኡ እስኪ ክንደይ ኢኻ እሞ 6 ሰዓትም ኣይኣኽለካን እዩ ማለት እዩ። ግን ምዝራብ ከዓ ደይኮነሲ ትፍረ እዩ እቲ ኢምፖርታንት ነገር ማለት እዩ። ኣብኦም ግን እንድሕር ዳ እታ ክትዝረብ ዘለዋ ተዛሪባ ምዝራብ ኣየድልዮምን እዩ ማለት እዩ። I think ኣብቲ ናትና እቲ ኮምፕሌክሲቲ እውን ስለ ዘለዎ ይመስለኒ ኩሉ ሰብ ክዛረብ ደሊ ኣብ ዘረባ ሓያላትን ክኢላታትን ቢግ ዝኾነ ጃርጎንስ ቢግ ዝኾነ ቮካቡላሪስ ኢና ንጥቀም። እንኮላይ መንፈሳዊ ምስ ጥቕስታት ሓዊስካ፣ ግን ኣብቲ ትሕዝቶ መጺኻ ግን ብዙሕ ኣይርኢኹን ማለት እዩ። ስለዚ ንሳቶም ዋላ ንእሽቶ ትኹን እጃሞም ኣበርክቶኦምን ግን ይፈልጡ፣ ንዓ ኸዓ ይበቅዋን የበርክትዋ። ኣብቲ ጉጅለ መጽያ ድማ ዕዮ ትዓይ። ልክዕ ከምዚ ኦርኬስትራ ዶ ርኢኻ ኣለኻ? ሲምፎኒ፣ ባንድ ክትጻወት ከለኻ ብዙሓት ኮንካሲ ኩልኻ ብሓደ ይኮንካን ትድርብ፣ እቲ ጊታር፣ እቲ ጃዝ ገለ ኣይኮነን። መዓስ እንታይ ከም ዝጻወት ምፍላጥ የድሊ ማለት እዩ። ግን ናይ ሓደ ሰብ ቫዮሊኒስት እንተ ደኣ ኮይኑ ነታ ጋፕ ተጠቒሙ እታ ዝጻወታ ዋላ ንእሽተይ ፍራክሽን ኦፍ ሰከንድ እንተ ደኣ ኮይና ጥዕምትን ምቅርትን እያ ትኸውን። ኣብ ጉጅለ ድማ ከምኡ እዩ። ሰብሲ እንታይ እየ ከበርክት? ንምንታይ ኣብዚ ዘለኹ? ናተይ ፍሉይ ነገር ከ እንታይ እዩ እዚ? እንታይ እየ ቀመም ክውስኽ ኢሉ እንተሓሲቡ እምበር ጨው ብጨው እንተ ደኣ ኮንካ እዚ ምግብስ ተነጊሕካ ኢኻ ትመውት ማለት እዩ። You don't need that ማለት እዩ። I think እቲ ቀመም ቀመም እንተ ደኣ ኮይኑ፣ እቲ ጨው ጨው እንተ ደኣ ኮይኑ፣ እቲ ምግቢ ምግቢ እንተ ደኣ ኮይኑ፣ እቲ ወዘተ እንተ ደኣ ኮይኑ ግን the whole it becomes delicious ማለት እዩ። ጥዑም ከዓ ይኸውን። ኣብ ጉጅለ እውን ከምኡ እዩ። ስለዚ እቲ ኣኼባ ናቶም እሱ የርእዮ፣ እሱ የስተማቒረዮ። እዚ ድማ ኣብ ህዝብና፣ ኣብ ቤተ ክርስቲያናትና፣ ኣብ ሕብረተሰብና ክህሉ ኣለዎ። ስለዚ ጆሴፍ ሊደርሺፕ ኣካዳሚ እዚ ክገብር እዩ መጺኡ ዘሎ። እንታይ እንታይ እዩ እቲ ትምህርትታት ዘድልዮ? ህዝብናሲ ኣበይ ኣበይ እዩ እንተዝመሃር ይጠቕሞ ኢልካ ንዓና ክትምህረና ትደልዮ እንታይ ሓሳባት እዩ? መጀመርያ መሪሕነት እንታይ ማለት እዩ? ብዙሕ ግዜ መራሒ ምዃን ምስ ናይ ቀደም ቀበሌ መራሒ ዝነበረ ወይ ምስ ናይ ኮሚኒቲ መራሒ ዝነበረ፣ ዘሰራጥየካ ዝነበረ ወይ እውን ምስ ናይ ሃገር ድዩ ወዘተረፈ ኢኻ ተተሓሕዞ ማለት እየ መሪሕነት። Not necessarily። ምስ ማዕረግ፣ ምስ ሽመት፣ ምስ ስልጣን ርክብ ዘይብሉ ኣይኮነን። ፋንክሽናል ምዃን እዩ። እንታይ ማለት እዩ? ኣፍራይን ኣስላጥን ዝኾነ ህይወት ምምራሕ ማለት። እዚኣ ድማ ካበይ እያ ትጅምር? ካብ ርእስኻ እያ ትጅምር። እቲ ዝዓበየ መሪሕነት ካብ ርእስኻ እዩ ዝጅምር። ስለዚ ሰልፍ ሊደርሺፕ ኢና ንምህር ማለት እዩ። ርእስኻ ርእሰ መሪሕነት ማለት እዩ። ሰብ ካብ ካምፓኒ ንላዕሊ፣ ካብ ትካል ንላዕሊ ርእሱ እንተ ደኣ መሪሑ እቲ ዝዓበየ መሪሕነት እዩ ማለት እዩ። ርእስኻ ንኽትመርሕ ከ እንታይ እንታይ የድልየካ ንዝብሉ ነገራት ብዙሓት ነገራት ኣለዉ ማለት እዩ። ንኣብነት ሓደ ታይም ማኔጅመንት ማለት እዩ። ሰዓታትካ ዝተቆጻጸሮ ዶ ማለት እዩ። ኣምላኽ ነፍሲ ወከፍ ሰብ 24 ሰዓት ሂቦ ኣሎ። ኣብዘን 24 ሰዓት ሲ እንታይ ትገብረን? ሰልፍ ሊደርሺፕ የድሊ ማለት እዩ። ትሓሚ ዲኻ? ተጽንት ዲኻ? ተፈዝዝ ዲኻ? ዋላሲ ነታ እተዋህበትካ ሰዓት ተንብብ ዲኻ? ትሃንጽ ዲኻ? ንኻልኦት ተበርክት ዲኻ? ኣብ ርእስኻሲ ብመጠንቲ ዘቐመጥካ ኢኻ ንኻልኦት ከተቐምጥ ትኽእል። ስለዚ ሰልፍ ሊደርሺፕ። እቲ ካልኣይ ንመሃሮ ርእስቲ እንታይ እዩ? መሰረታት መሪሕነት እንታይ እዮም? እተጋገየ እተዛብዐ ስእሊ እንዲ ዘለና ብዛዕባ መሪሕነታት። እቶም መሰረት ዝበሃሉ ንሓደ መሰረት፣ ንሓደ ገዛስ መሰረቱ ድልዳሊ እዩ። መስኮት ማዕጾ ድላይካ ክትቀያይሮ ትኽእል ኢኻ፣ መሰረት ግን ኣይትቀያይሮን ኢኻ። እንታይ ማለት እዩ? ዘይጠሓሱ ፕሪንሲፕልስ ኣለዉ ኣብ መሪሕነት ማለት እዩ። መሪሕነት እንታይ እዩ? ጽባቐ ይኮነን፣ ግርምኡ ይኮነን፣ ወይ እውን ካሪዝማቲክ ናቱ፣ ፖፑላሪቲ፣ ህቡብነቱ ይኮነን መሪሕነት። መሪሕነቱ እንታይ እዩ? ኣብ ፕሪንሲፕልስ እዩ ማለት እዩ። ኣብቲ ሰረት ዘይልወጡ መሰረታት እዮም ማለት እዩ። እዚኣቶም እንታይ እዮም? ንሓደ መራሒ ክገብሮም ዘለዎን ክነብሮም ክውንኖም ዘለዎም ኢልና መሰረታት መሪሕነት ንመሃር። ኣብ ርእሲኡ ከመይ ጌርካ ኢኻ ካብ ኣሉታዊ ናብ ኣወንታዊ ለውጢ ተምጽእ ማለት እዩ። ኣሉታዊ መዓት እዩ። ሎሚ ሽግር መሊኡና እዩ። ኣብ ቤት በዚሑ እዩ፣ ኣብ ኮሚኒቲ በዚሑ እዩ፣ ኣብ ቤተ ክርስቲያን በዚሑ እዩ። ሽግር ከም ዘሎ ዘወጣውጡ ሰባት ከዓ ማእለያ ዘይብሎም እዩ። ነቲ ሽግር ዝኣልዩ ሰባት ግን የድልዩና ኣለዉ። ካብ ኣሉታዊ ናብ ኣወንታዊ ዘምጽኡ፣ ካብ ጸልማት ናብ ብርሃን ዘሳግሩ፣ ኣብ ሽግር ኣትዮም ድማ ሽግር ዝፈትሑ ሰባት ድማ የድልዩና። ከመይ ጌርካ ከምኡ ክግበር ይከኣል? ብጣዕሚ ኣገዳሲ እዩ ማለት እዩ። እቲ ራብዓይ ደረጃ ንምሃሮ ድማ እንታይ እዩ? ከመይ ጌርካ ኢኻ ሓንቲ ዕውትቲ ጉጅለ ትፈጥር ማለት እዩ። ክብርታት ዘለዋ፣ እናገስገሰት፣ እናጠሓሰት፣ ኣፍራይትን፣ you know፣ ኣስላጢትን ትኾነ ጉጅለስ ከመይ ጌርካ ኢኻ ትፈጥር? ስለዚ team work is so important፣ ወይ ከዓ ብጉጅለ ኣሰራርሓ። ኣብ ሓሙሻይ ድማ ኣብቲ መሪሕነትካ ከመይ ጌርካ ኢኻ ኣፍራይን ኣስላጥን ዝኾነ ህይወት ትውንን ዝብል ሓሙሽተ ዝኾነ ዓውደ ርእስታት ኣለና ማለት እዩ። ዳኒ ሓወይ፣ መራሒ ምዃን ቀሊል ስራሕ ኣይኮነን። ሓደ መራሒ እንተ ደኣ ንፉዕ ኮይኑ ንላዕሊ የብጽሓካ፣ እንድሕር ደይ ነፊዑ ድማ ናይ ሓቂ የውርደካ። ማለት ወላ ቤት ድዩ፣ ወላ ኮሚኒቲ ድዩ፣ ሕብረተሰብ ድዩ፣ ወላ ሃገር ድዩ፣ ብንፉዕ መራሒ ምስኣን ክትሽገር ትኽእል እያ። ናይ መራሒ ብድሆ ኸ እንታይ እዩ? መራሒ ዘጋጥሞ ብድሆታት ከ እንታይ ዓይነት እዩ ምበልካ? ገለገለ እንታይ ይብሉ? ብመሪሕነት ኢኻ ጸብለል ትብል፣ ብመሪሕነትካ ኢኻ ለጠቕ ትብሉ። ብኻልእ ኣዘራርባ ውጽኢት ናይ ዝኾነ ይኹን ነገር መሪሕነት እዩ ማለት እዩ። ሓቂ እዩ። እዚ ሕጂ ኣብ ቤተ ክርስቲያን ድዩ፣ ኣብ ሕብረተሰብ ድዩ ዘሎ ትርምስምስ ዝበለ ነገር ውጽኢት ናይ መሪሕነት እዩ። ስለዚ መሪሕነት ተተዓርዩ፣ ለውጢ ክህሉ፣ ኣወንታዊ ለውጢ ክህሉ ባህርያዊ እዩ ማለት እዩ። እሞ እቲ ዘለናዮ፣ እንተ ቤት ይኹን እንተ ሕብረተሰብ ይኹን ናይ መሪሕነት ጉዳይ እዩ ክንብል ንኽእል። ኣብ ርእሲኡ ግን ኣብ መንጎ ምትብባዕን ኣብ መንጎ ወቐሳን ብዙሕ ፍልልይ እዩ ዘሎ ማለት እዩ። ሎሚ ሎሚ ወይ ዘይትውቀስ ወይ ዘይትተባባዕ እንተለኻ፣ እንተኾንካ፣ ትገብር የለኻን ማለት እዩ። ኣብ ዋላ ሓደ የለኻን ማለት እዩ። ግን እንታይ እዩ እቲ ወቐሳ ማኔጅ ክትንገብሮ ኣለና ማለት እዩ። ይመስለኒ፣ ገሳጺ፣ ወቓሲ ዝኾነ ሕብረተሰብ ዝበዝሖ እንተ ደኣ ኮይኑ መራሕቲ ኣይፈርዩን እዮም። ምኽንያቱ ትፈርሕ። ትፈርሕ። ጌጋታትካ ዘሎ እዩ ከም ሰብ። ጌጋ ክትገብር ድማ ንቡር እዩ። ስለዚ ክውቀስ እንድሕር ዘይደሊ ኮይኑ፣ ይፈርህ ማለት እዩ። ይዛዙ፣ ያ። ይጃጁ፣ ይደሃል ማለት እዩ። ነዚ ግን ሞኒተር ክንገብሮ ወይ ከዓ ኮንትሮል ክንገብሮ ኣለና። ንኣብነት፣ ገለገለ ናይ ሊደርሺፕ መምሃራን እንታይ ይብሉ? ብዙሕ ዓይነት ወቐሳታት እዩ ዘሎ ማለት እዩ። ነቲ ወቐሳታትካ ማኔጅ ክትገብሮ ኣለካ፣ እንተ ደኣ መራሒ ክትከውን ኮንካ ማለት እዩ። እንታይ ዝበሃል፣ ሰብኣይን ደሊኽን ጭሕምን ጸሊእኽን ድዩ ዝበሃል ኣዘራርባ ኣሎ። እንታይ ማለት እዩ? መሪሕነትን ወቐሳን ባህርያዊ እዩ። ክትውቀስ ባህርያዊ እዩ ማለት እዩ። ግን መን እዮም እቶም ወቐስቲ? እንታይ ዓይነት ወቐሳ ምልላይ ግን የድሊ ማለት እዩ። ንኣብነት ካብ ፈታዊ ዝመጽእ ወቐሳ ኣሎ ማለት እዩ። እዚ እቲ ወቐሳ ትኽክል ዘይክኸውን ይኽእል እዩ። እቲ ልቢ ግን ትኽክል እዩ። ምኽንያቱ ፈተውትኻ እዮም፣ ቤተሰብካ እዮም፣ ኣሕዋትካ እዮም። ካብ ሓልዮት ዝተላዕለ እዩ። ነቲ ወቐሳ ዋላ እኳ ተዘይሰማዕካዮ፣ ልቦም ክትሰምዖ ግን ባህርያዊ እዩ። ገለ ድማ እዚ ሓልዮታዊ ጥራይ ዘይኮነሲ ሃናጺ ዝኾነ ወቐሳ ኣሎ። ዘዕብየካ፣ ዘለብመካ፣ ዳግም ጌጋ ከይትገብር ማለት እዩ። ነዚ ምኽሪ ለባማት ስለ ዝኾነ ምስትውዓል የድሊ እዩ። ገለ ግን ሕቖኻ ዓጠቕ ከብለካ ዝመጽእ ወቐሳ እዩ ማለት እዩ። እዚ ካብ ክፉኣት ሰባት፣ ካብ ጨካናት፣ ናትካ ዓወት ዘይደልዩ ሰባት ዝመጽእ እዩ። እዚ ኸኣ ክህሉ ባህርያዊ እዩ ማለት እዩ። ብኣና ኣይተጀመረን። ምናልባት በዝሒ ክኸውን ኣብቲ ናባና፣ ግን ኣይተጀመረን ኣብ ኩሉ እዩ። ነዚ ግን ከተለልዮ ኣለካ። ነዚ ክትሰምዖን ከተሰላስሎን ከማን የብልካን። ክትስሕቆ እዩ ዘለካ። ምኽንያቱ ከም ዝተዓወትካ፣ ለውጢ ተምጽእ ከም ዘለኻ፣ ኢንፍሉወንስ ትገብር ከም ዘለኻ ተረዲኡካ፣ ነዚ ምንም ክተሰላስሎ ነገር ኣይኮነን ዘለካ። ገለ ገለ ብራርያ ድማ ኣሎ። በራሪ። ኣይፈልጡኻ፣ ኣይጥይቑኻ፣ ስለምንታይ ከምኡ ትዛረብ ከም ዘለኻ። እዚኦም ወፈፌ ዝኾኑ ሰባት ማለት እዩ። ስቕ ኢሎም ዝወቕሱኻ ኣለዉ። ኣይፈልጡኻን እዮም። ናታቶም ሽግር እዩ፣ ናታቶም ጉዳይ እዩ። ስለዚ ነዚ ድማ ሸለል ትብሎ ማለት እዩ ከም መጻጽኡ። ስለዚ ሓደ ሰብ ኣብ ቦታ መሪሕነት እንተ ደኣ ኮይኑ ብብዙሕ ሸነኻቱ ወቐሳ ይመጽእ ምዃኑ ፈሊጡ ተረዲኡ ንወቐሳ ከመሓድር ክኽእል ኣለዎ መራሒ። እንተዘይኮይኑ መራሒ ክትኮን ኣይትኽእልን ኢኻ። ካብ ዕላማኻ፣ ካብ ራኢኻ፣ ካብ ኣገልግሎትካ እውን ድሕሪት ክትተርፍ ኢኻ። እታ ካልእ ክሓተካ ዝደሊ፣ መራሒ ካብ ኮነ፣ ብብዙሕ እንዲና ንመርሕ፣ ካብ ርእስና ምምራሕ ናብ ዓቢ ደረጃ ምምራሕ ኣሎ። ንመራሒ ዘድልዮ ዝሕግዞ ነገር እንታይ ኣሎ? እንታይ ምጠቐሞ ትብል? ንመራሒ ኣብ መሪሕነቱ ኣበርክቶ ክህቦ ዝኽእል ነገር ሓደ ቀጻሊ ዝኾነ ስልጠናታት እዩ፣ ትሬኒንግ እዩ ማለት እዩ። ንኣብነት ኣብዚ ንሕና ዘለናዮ ኦርጋናይዜሽን ልዕሊ 10 ዝኸውን ኣብ ዓመት ትሬኒንግ ኣለና ማለት እዩ። ማስተርስ ዘለዎም፣ ባችለርስ ዘለዎም፣ ፓስተርስ፣ ብዙሕ ተመክሮ ዘለዎም ሰባት እዮም። ግን ትሬኒንግ ይወስዱ ማለት እዩ። ንምንታይ ትሬኒንግ ይወስዱ ኢልካዮም ከማን ደሓር እዩ ዝርዳእካ ማለት እዩ። ተማሂሮም ድዮም እዞም ሰባት እዚኣቶም? ግን ቀጻሊ ትሬኒንግ ምግባር ግን ነቲ ንስኻ ክትገብሮ ዝግባኣካ ነገር ንክትገብር ኣሳልጦን ዓወትን ህበካ ማለት እዩ። ኣይ ቲንክ ምሳሌ እንታይ ኢልዎ ኣሎ ንጉስ ሰሎሞን? ጥበብሲ ኣብ ምስሓል ሓጺን እዩ ዘሎ ኢሉ። ምኽንያቱ እንተ ደኣ ብገዲም ፋስ እንተ ደኣ ትፍልጽ ኣለኻ፣ ሓይልኻ ክትደክም ኢኻ። ለሽ ክትብል ኢኻ፣ ኣላሽ ክትብል ኢኻ ማለት እዩ። ምኽንያቱ ኣይተሳሕለን ብደንቢ ማለት እዩ። እታ ጥበብ ግን ኣብ ምንታይ እያ ዘላ? ኣብታ ምስሓል እያ ዘላ። በሊሕ እንተ ጌርካያ፣ ስሑል እንተ ጌርካያ ግን ብስሑል ነገር ግን ኣስላጢ ትኸውን ማለት እዩ። ኣእምሮና ይጎድም እዩ። ኣተሓሳስባና ይጎድም እዩ። እቲ ውህበት ኣብ ውሽጥና ኣሎ፣ እቲ ዓቕሚ ኣብ ውሽጥና ኣሎ፣ እቲ ብቕዓት ኣብ ውሽጥና ኣሎ። እዚ ብቕዓት ግን እንታይ ክኸውን ኣለዎ ማለት እዩ? ክትንተን ኣለዎ ማለት እዩ። ክውላዕ ኣለዎ፣ ክበልሕ ክሰሓል ኣለዎ ማለት እዩ፣ ኣስላጢ ንክኸውን። ከምዚ ኣዴታትና ቀደም ኣብ ሃገረሰብ እንታይ ገብራ ነይረን? ሓዊ 10 ግዜ ምእንቲ መወልዒ ከይደልያ፣ እዚ ክርቢት ምእንቲ ስለ ዘየለ ማለት እዩ፣ ነቲ ሓዊ እንታይ ይገብርኦ? ይድጉልኦ ማለት እዩ። ምስ ተደጎለ ግን ነቲ ሓሙኽሽቲ ገሊሄን ነቲ ፈሓም ነቲ ሓድሕዱ ኣነኻኺሰን ዕንጨት ወሲኸን የንበድብድኦ እሞ እንታይ ይኸውን? ሃልሃል ይብል ማለት እዩ። ሓዊ ይኸውን፣ ምግቢ ድማ የብስል፣ የስልጥ ማለት እዩ። ኣይ ቲንክ ኣብ ነፍሲ ወከፍ ሰብ ዓቕሚ ኣሎ፣ ክእለት ኣሎ፣ ራእይ ኣሎ ማለት እዩ። ግን እንታይ የድሊ? ምብላሕ የድሊ፣ ምስሓል የድሊ፣ ትሬኒንግ። እዚ ድማ ትሬኒንግ እዩ። ስለዚ ትሬኒንግ ኖት ነሰሰርሊ ሓድሽ ዘይትፈልጦ ነገር ኣይኮነን። ነቲ ውሽጥኻ ዘሎ የጎልብቶ፣ ነቲ ዝረሳዕኻዮ የዘክረካ። እናመሃረ ከሎ ድማ ሓድሽ ነገር ቪዥዋላይዝ ክትገብር ድማ ዓቕሚ ይህበካ ማለት እዩ ትሬኒንግ። ስለዚ ሓደ ካብቲ ንገብሮ ንሰብኣይ ጽቡቕ ሰብኣይ ንገብሮ፣ ዝበለጸ ሰብኣይ ንገብሮ፣ ንሰበይቲ ብሉጽቲ ኣደ፣ ብልጽቲ ሰበይቲ ንገብራ ማለት እዩ። ነቶም ናይ ቤተ ክርስቲያን ዝመርሑ ብሉጻት መራሕቲ ንገብሮም ማለት እዩ። ወሲኽና ካብቲ ዘለዎም ማለት እዩ። ናይ ኮሚኒቲ ድዩ ዋትኤቨር ኣብ ዝኾነ ይኹን ደረጃ ዘገልግሉ መራሕቲ ትሬኒንግ እናሃብና ድማ ነቲ ንሶም ክገብርዎ ዝደለዩ ኣብ ዘመን ህይወቶም ከም ዝገብርዎን ንሕግዞም ማለት እዩ። እሞ ትሬኒንግ ኢዝ ወሳኒ። ትሬኒንግ ስልጠና። ንኣብነት ረእዮ እንዶ እዞም ኦሎምፒክ ዝገብሩ ሰባት ኣብ ግዜ ኦሎምፒክ ኣብ ነፍሲ ወከፍ 4 ዓመት ድዩ ሓቀይ ተዘይተጋግየ ዝግበር እንታይ እዮም ዝገብሩ? ሰብ ደቂሱ ከሎ፣ ገሊኡ ገዓት እናበልዐ ከሎ፣ ገሊኡ ቅጫ ፍትፍት እናበልዐ ከሎ፣ ገለ እናገበረ ከሎ ንሶም ግን እንታይ ይገብሩ ማለት እዩ? ለይትን መዓልትን ይለማመዱ ማለት እዩ። ትሬኒንግ ይገብሩ ማለት እዩ። ነታ ኣብ 4 ዓመት ትግበር ሓንሳእ ዋንጫ ምእንቲ ክወስዱ ወይ ድማ ትሮፊ ምእንቲ ክወስዱ፣ ክዕወቱ ምእንቲ። ትሬኒንግ ምስ ገበሩ ግን ሬዲ ይኾኑ እሞ ነቲ ዝደለይዎ ዕላማ ድማ ይወቕዑ ማለት እዩ። ኣይ ቲንክ ሓደ ኣብቲ ናይ መሪሕነት ትሬኒንግ እዩ ዘድሊ። ብዙሕ ግዜ ኣብ ቤተ ክርስቲያን ብፍላይ ማለት እዩ፣ ዩ ኖው፣ ክምረጽ ይኽእል እዩ ሓደ ሽማግለ ማለት እዩ፣ ወይ መራሒ ክኸውን ይኽእል ማለት እዩ። ግን ትሬኒንግ ዶ ወሲዱ? ኳሊፊኬሽን ወሲዱ ዶ? ክሳዕ ክንደይ ኣድማዕነት ኣለዎ? ክሳዕ ክንደይ ነቲ ሊደርሺፕ ምፍልጦ ኣለዎ? ክሳዕ ክንደይ ናይ ዝምድና ኣለዎ ምስ ሰባት? ክሳዕ ክንደይ ክእለት ኣለዎ? ኣብ ኮሚኒኬሽን ድዩ፣ ኣብ ታይም ማኔጅመንት ድዩ፣ ወዘተረፈ ብጣዕሚ ኣገዳሲ እዩ ማለት እዩ። ስለዚ ዘይነበረካ ከይህበካ ክእል እዩ። ነቲ ዘለካ ግን እንታይ ክገብረካ ክእል እዩ? ዩ ኖው፣ ክውስኸልካ ይኽእል እዩ። እሞ ኣይ ቲንክ ካብቲ ሓደ ኣገዳሲ ንህዝብና ዝጠቅም ትሬኒንግ እዩ። እዚ ማለት ሓዳርካ ከመይ ጌርካ ከተመሓድር፣ ሰዓታትካ ከመይ ጌርካ ማኔጅ ከም ትገብር፣ ምስ ሰባት ከመይ ጌርካ ሪሌትድ ከም ትኾን፣ ኮሚኒኬት ከም ትገብር፣ ከመይ ጌርካ ክትዛመድ ከም ትኽእል፣ ከመይ ጌርካ ድማ ዕላማኻ ከተፈጽም ከም ትኽእል ኣፍራይን ኣስላጥን ክትከውን ትሬኒንግ ይሕግዘካ እዩ። ዳኒ ሓወይ፣ ከምዚ ስልጠና ክንዲ ምንታይ ኣድላይ ምዃኑ ትዛረብ ነይርካ። ስለዚ ሓደ ሰብ እንድሕር ሰልጢኑ በቃ ኩሉ ይቕይር ይኽእል ይመሓየሽ ማለት ድዩ? ወይስ ምስቲ ስልጠና ከዓ ገለ ነገር ዶ የድልዮ ይኸውን? እንታይ ትብል? ኩሉ ሰርቲፊኬት ዝሓዘ፣ እቲ ሰርቲፊኬት ዝሓዞሲ ይጠቕሞ እዩ ኢለ ኣይሓስብን። ምምሃሩ ጽቡቕ ገበረ፣ ክመሃር እውን ኣለዎ፣ ትሬኒንግ ክኸውን ኣለዎ። ልዕሊ ዝኾነ ይኹን ነገር ግን ኣመለኻኽታ ዝበሃል ነገር ኣሎ። ኣቲቲዩድ ማለት እዩ። እንታይ ማለት እዩ? ኣመለኻኽታኻ እንተ ዘይተለዊጡ፣ ድላይካ ዲግሪ ጸዓን፣ ድላይካ ሰርቲፊኬት ጸዓን፣ ለውጢ ተምጽእን ኢኻ። እንታይ ማለት እዩ እዚ ብኻልእ ኣዘራርባ? ንመሪሕነት ዘለካ፣ ንርእስኻ ዘለካ ኣመለኻኽታ፣ ንርእስኻሲ ኣነ ዝጠቅም ሰብ እየ፣ ዝጠቅም ሰብ ክኸውን እየ ተፈጢረ፣ ዝጠቅም ነገር ገይረ ድማ ኣብዚ ምድሪ እዚ ክፍለ እየ። ክሳዕ እታ ዝመውት ግን ዝበለጸ ነገር፣ ዝጠቅም ነገር፣ ንኻልኦት ዝሓይሽ ነገር ክገብር እየ ኢልካ ዲተርሚን እንተ ደኣ ጌርካ፣ ኣቲቲዩድ እንተ ደኣ ኣለካ፣ እዚ I think ትሬኒንግ ክጠቅም ይኽእል እዩ። እንታይ ማለት እዩ ብኻልእ ኣዘራርባ? You know፣ እኽእል እየ፣ ከበርክት እኽእል እየ፣ ክጠቅም እኽእል እየ፣ ታሪኸይ ክሓልፎ እኽእል እየ። ካብቲ ስብርባር ዝኾነ፣ ድርቅምቃም ዝኾነ ሕሉፍካ ወጺኻሲ፣ ዝሓሸ ዝበለጸ ነገር ከተበርክት ከም ትኽእል ዓቕሚ ከም ዘለካ ክተርኢ ኣለካ። እዚ you know፣ እጅኻ ሰብሲብካ ሰብኣየ ገለ ኢልካ ምፍካር ደይኮነሲ፣ ከምቲ ብዙሓት ዝገብርዎ ማለት እዩ። ካብ መን ሓምቕ ኢልካ፣ you know፣ እሱ እኳ ካብ ገበሮ ኢልካ ደይኮነሲ፣ እንታይ ማለት እዩ? ብዕላማ ኣምላኽ ክፈጥረኒ ከሎ ዕላማ ኣለዎ። ኣብ ውሽጠይ እውን ዓቕሚ ሂቡኒ እዩ። እዚ ዓቕሚ እዚ ግን ፋይንድ ኣውት ክገብሮ እየ። ኦኬ፣ ክፍርሽሖ እየ፣ ክትንትኖ እየ፣ ግዜ ከጥፍኣሉ እየ፣ ንርእሰይ ክረኽባ እየ፣ ኣብ ርእሰይ ኢንቨስት ክገብር እየ፣ ንኻልኦት ድማ ዝጠቅም ክዝርዘር እየ ወይ ክምቀል እየ ኢሉ ኣመለኻኽታ እንድሕር ደኣ ሰብ ኣልዩ፣ ትራስት ሚ፣ ኣብ ዝበለጸ፣ ኣብ ዝሓሸ፣ ዝጸበቐ ህይወት ክህልወና ይኽእል እዩ ማለት እዩ። ኣብ ሓዳር እንተኣተና ንጠቅም ንኸውን፣ ኣብ ቤተ ክርስቲያን ኣብ ጉጅለ እንተኣተና ንጠቅም ንኸውን፣ ኣብ ዝኾነ ይኹን ናይ ኮሚኒቲ እንተ ደኣ ኮይና ንጠቅም ሰባት ኢና ንኸውን ማለት እዩ። ምኽንያቱ ኣመለኻኽታ ልዕሊ ኩሉ እዩ ማለት እዩ። ኣመለኻኽትኡ እንተዘይተለዊጡ ሰብ ግን ድላይ ትምህርቲ ይሃልዎ፣ ይጽይቕ፣ የፍርስ፣ ይዝርዝር እምበር ማለት እዩ። ዳኒ ሓወይ፣ ንጽርቲ ጌርካያ። ስልጠና ተዋሂቡካ፣ ኣመለኻኽታኻ ድማ እንተተዓርዩ፣ ዝበለጸ ነገር ኢኻ ትገብር። ኣመለኻኽታ ንባዕሉ ግን ከመይ እዩ ክመሓየሽ ዝኽእል? ገለ ዶ ትብል? ኣመለኻኽታኻ ከመይ ጌርካ ከም ዝልወጥ እውን ንምህር ኢና ኣብ ስልጠና፣ እትዊ። ግን እግረ መንገደይ ክዛረቦ ዝደሊ ነገር ግን፣ ኣመለኻኽታ ክንብል ከለና እንታይ ማለት እዩ? ቀዳማይ ነገር፣ ከምቲ ዝበልክዎ፣ ኣምላኽሲ ንቁም ነገር እዩ ፈጢሩኒ። እዚ ኩለንትናና ምቕባል ማለት እዩ። መልክዕና ደጋዊ ክኸውን ይኽእል፣ ቁርበትና ክኸውን ይኽእል፣ ሕብሪ ቁርበትና፣ ጾታና ክኸውን ይኽእል፣ ዓሌትና ክኸውን ይኽእል፣ ወዘተረፈ ማለት እዩ። ምኽንያቱ ሰብሲ ሰክርድ እዩ ማለት እዩ። ክፍጠር ከሎሲ ግሩምን መስተንክርን ጌርካ ፈጢርካኒ ኢኻ እሞ ከማስወካ። እንታይ ማለት እዩ? I am unique ማለት እዩ። ኣምላኽሲ ንዓና ክፈጥረና ከሎ እቲ ኣባና DNA ዘቐመጦ ኩለንትናናሲ ዘገርም እዩ ማለት እዩ። ብሓቂ። ዝድርበ ነገር የብሉን ማለት እዩ። ስለዚ ምስ ርእስናሲ ክንተዓረቕ እዩ ዘለና፣ ክንፋቶ እዩ ዘለና ማለት እዩ። I think ብዙሓት ሰባት ኣብ ውሽጦም ኮምፕሌክሲቲ ኣለዎም። እዚ ማለት እንታይ ማለት እዩ? ብምስልኻ፣ ኦኬ፣ ብቁመትካ፣ ብትርኢትካ ወዘተረፈ፣ ወይ ብድሕረ ባይታኻ፣ ወይ ብዘጋጠመካ ዕድላት ነገራት ሰባትሲ ክመዝኑኻን ወይ እውን ክፈርዱኻን ዕድል ክትቦም የብልካን ማለት እዩ። ብኻልእ ኣዘራርባ ንስኻ ባዕልኻ ካብ ርእስኻ ዝሓወኻ ክትከውን ኣለካ ማለት እዩ። እዚ ማለት ዕላማ ከም ዘለካ ናይ ዕላማ ሰብ ክትከውን። እዚ እንተለካ ዕላማኻ ጥራይ ኢኻ ትገብር፣ ነቶም ዕላማ ዘለዎም ሰባት ድማ ተኽብሮምን ምስኦም ኮንካ ኸዓ ትዓይን ማለት እዩ። ኣይትወዳደርን ኢኻ። ንስኻ መመላእታ ናይ ካልኦት ሰባት ምዃንካ ኢኻ ትኣምን፣ ንሳቶም ከኣ መመላእታኻ ምዃን ኢኻ ትኣምን እምበር ምውድዳር ዝበሃል ነገር የለን። እቲ ኮምፕሌክሲቲ ውሽጥኻ ዘሎ ሕሰም እንድዩ፣ ክፉእ እንድዩ፣ ክሰብረካ፣ you know፣ ድርቅምቅም ከብለካ ተኽእሎ ኣለዎ። ብዙሓት ሰባት ድማ ብዝተሰብረ፣ ብዘይሓወየ ልብን ነፍስን እዮም ዝመርሑን ዘገልግሉን ዘለዉ። ስለዚ ኣብ ውሽጦም ኩሉ ግዜ ቁስሊ ኣለዎም ማለት እዩ። ኣይትርእዮን ኢኻ፣ ከቢድ እዩ ግን ከም ሽኻል ኮይኑ ሸኺልዎም ዘሎ፣ ከም ሰልሚ ኮይኑ ኣብቲ ታኼላ ውሒጥዎም ዘሎ እዛ ኮምፕሌክሲቲ እዚኣ እያ። እዚኣ ከዓ ኣቲቲዩድ እያ ማለት እዩ። ካብዚኣ ምፍዋስ ተድልያ ማለት እዩ። ካብዚኣ ምፍዋስ እዚኣ ከዓ ጥዑይ ኣመለኻኽታን ኣቲቲዩድን ምህላው ማለት እዩ። እዚ እንተ ደኣ ኣልዩካ መራሒ ኢኻ ማለት እዩ። መራሒ ሽም ስለ ዘለካ ኣይኮንካን መራሒ ትኸውን። ስልጣን ስለ ዘለካ ኣይኮነን። ዝና ስለ ዘለካ ወይ ማዕረግ ስለ ዘለካ ኣይኮነን። ሲምፕሊ ፋንክሽናል ብምዃንካ ኢኻ። ኣበርካታይ፣ ኣነ ኣፍራይ፣ እንደገና ድማ ኣስላጢ ዝኾነ ህይወት ብምህላውካ መራሒ ትኸውን ኣለኻ ማለት እዩ። ዝጠቅም ነገር ኣለኒ፣ ንሰብ ክጠቕሞ እየ፣ ከበርክት እየ ኢልካ፣ እዚ ዕላማ እዚ፣ እዛ ምርዳእ እዚኣ እንድሕር ኣላትካ እሞ፣ ካብዛ ዘይትጠቅም ምዃንን ስቡር ምዃንን ቁስሊ ወፂኻ ምፍዋስ ናይ ብሓቂ እዚኣ ምስ ትሬኒንግ ኣዝዩ ይጠቅም እዩ ማለት እዩ። ምናልባት ቅድሚ ነዛ ቃለ መሕትት ምውዳእና ክትብሎ ትደልዮ ሓሳብ ተደኣ ኣሎካ ድማ፣ እግረ መንገድኻ ድማ መን ክኣቱ ይኽእል፣ እንታይ ክራይቴርያ ኣለዎ ንምእታው ኣብዚ ትምህርቲ፣ ገለ እንተትነግረና። ዳኒ፣ ብጣዕሚ ኣዝየ የመስግነካ ስለቲ ዕድል ዝሃብካኒ። ኣብ መወዳእታ ክብሎ ዝደሊ እንተ ደኣ ኣሎ፣ ቅድም ዝኾነ ይኹን፣ እቲ ትምህርቲ ብትግርኛ ስለ ዝኾነ፣ ትግርኛ ዝመሃር ሰብ ክመሃር ይኽእል እዩ። ምኽንያቱ ዕላማ ፋንክሽናል ዝኾነ ሊደር፣ ኣስላጥን ኣፍራይን ዝኾነ መራሒ ንምግባር እዩ ማለት እዩ። እዚ ድማ ካብ ርእስኻ እዩ ዝጅመር። ኣብ ቤትካ፣ ኣብታ ዘለኻያ ቤተ ክርስቲያን ወይ ከዓ ትካል፣ ኣብ ሕብረተሰብ እውን ካልእ እውን ራእይ እንተለዎ ዝኾነ ይኹን ሰብ ክኣትዎ ይኽእል እዩ ማለት እዩ። ኣወሳስዳ ናይቲ ትምህርቲ ክፈላለ ይኽእል እዩ። ክሳብ ዓመት ክበጽሕ ይኽእል እዩ። ኣይ ኣብ ሰሙን 2 ሰዓት ክውፊ ይኽእል እየ እንተ ደኣ ኢሉ ድማ ኣብ ውሽጢ 6 ወርሒ እውን ክውዳእ ይከኣል እዩ ማለት እዩ፣ እቲ ናይ ሰርቲፊኬት ኮርስ ማለት እዩ። ምናልባት ኣብ ዋትስኣፕ ክረኽቡን ይኽእሉ እዮም። ዌብሳይት እውን ኣለና። ኣብቲ ዌብሳይት ክኣትዉ ይኽእሉ እዮም ማለት እዩ። ዝያዳ ግን እንተ ደኣ ዝኾነ ይኹን ኢንትረስትድ ኮይኑ ናተይ ቴሌፎን ኣብኡ ኣብቲ ጽሑፍ ሪኦም ክወስድዎ ይኽእሉ እዮም። ብፌስቡክ እውን ጆሴፍ ሊደርሺፕ ኣካዳሚ ዝበሃል ኣሎ። ኣብኡ እውን ክከታተሉና ይኽእሉ እዮም። ፍቑራት ኣሕዋት፣ ክሳዕ መወዳእታ ነዚ መደብ ስለ እተኸታተልኩም ኣዝየ ከመስግነኩም ደስ ይብለኒ። ኣብ ዝቕጽል መደብ ከኣ ካልእ ይጠቕመና እዩ ዝብሎ ሒዘ ክመጽእ እየ። ክሳዕ ሽዑ እግዚኣብሔር ኣምላኽ ይባርኽኩም። ብድሓን ቀንዩ። እዚ ዝተምሃርናዮ ድማ ናይ ሓቂ ንዓና ኮይንናስ ንኻልኦት ክንፈልጥ ምእንቲ ምሕደራ ክንክእል፣ ሓደ ካብዚ ዝተምሃርናዮ ገለ ነገር ክንቀስም፣ ካልኣይ ድማ ምናልባት እቶም ዝጥዕመኩም እሞ ትኽእሉ ድማ ነታ ጆሴፍ ሊደርሺፕ ኣካዳሚ ሃሰስ ክትብልዋ ክትምዝገቡ ሓደራ እብለኩም። እግዚኣብሔር ኣምላኽ ይባርኽኩም። ድሓን ቅነ።